كبرات غداتلتي مدبنا خميلكم كانيهم اب ناي لومي مدبنا غوجيلا الكومبيس بصراح مخنياتنا بسمن شودن تنقاسقسنا نيرنا ابزز تنقاسقسنا لوان بزحات سب مويان اب عود زتفلالو موياتات زلو احواتنا خركب قنينا هذا خبهم ممر يوسف ورقيو ممر يوسف ورقه ابال الكومبيس يو كم تفلطوا أب دحر بايتو أب زتفلالي بحلاون سنة صحفاون كناتات تصنحة بعد ما يايو أب رئيسيون ممهرنا أب قانقاد بزملكت نلومي بزعباز قدايزي كنزاربينا نممر يوسف ورقه نذهبنا عدل بمسجان بقطتها نابق على متحتتنا خناقتنا كبرتها بلنا يوسف ن الكومبيس نقعد حن مصحا خنبلا كاكا نبور سلاز قنا تلقينو أبال الكومبيس سلاز قنكا ب نتنبور كيترف نقعد حن مزحا نذهب كنا عدل كبرتها بلنا بوغاني ون الكومبيس تغرينيا كمون مساي نزلخا غازيا محر ابراهام قبل بمسجن نغني لي كبرتها بلنا بمجمرنا نفتقد ጉዳይ ቅድመ ምእታውና قرب بزعبا خاص اللي تعذبتنا كلهم من يوسف ورقه يوسف ورقه بشنت شعتميتن 80 كلتن كاب ادي نفسير رجاش زر مريم كم كابوبي نفسير ورقه اسرت اب مايمنه يتوليده بدهريو ناي مبعتن ماكلاين درجه اب مبعتن ماكلاين درجه مايمنه ودي بدهريو اب شاوناي جميره كتاب 10 حدا خفلي اب كلاي درجه عنده خلاي تماهيره أما بلتاشع يزري هجرة والقلت ناب سوا خيره دهر ناي سوا أي كلا درجات مرتزازي ما مالتي ناب مسألة أنا مهارنا اسمرا لخونني نت مسألة لمصاهو أب تي تي أي اسمرا مالتي نحال عمت ناي ممهر الناس التناوسيده دهر ناي ممهر الناس التناخا ني 10 عامات لخون شديش عامات كم ترى ممهر شديش عمد ما كم رأس ممهر كوينه أب نؤزوبا عدو خلان ما يمنن سريحة مالتيو بدهريو أب كلتشين 10 حدن بإثيوبيا كلتشين 10 حدن سقى 10 حمشتن أب دبوب السودان لما ودعت كلتشين 10 حمشتن سقى بدحجي واندما أب شودن سمينا وفال نايزل نقوم مسيح موزن لهم كاب مالتيو مستدرا بيتي نبر يغنيلنا يوسف ቋንቋ ትግርኛ በሐፈሽኡ ከም ቋንቋ ዘለዎ ደረጃ ምዕባለ ከመይ ትግምግሞ او حجي ናይ ሓደ ቋንቋ ሚዛን ማለት እዩ بحساب كمزي كتبل قرب خبديو ግን ብናተይ ዓይነ ክሪኦ ከለኹ ወይ ካብ ናተይ ተመክሮ ክሪኦ ከለኹ ካብቲ ዝነበሮ ብዝተፈላለዩ ማእዝናት ኣብዚ ሕጂ እዋን ዕቤትና ርኣይ ይድመጽ ዘሎ بزح تزاربتي እንዳወሰኸ መጻሎ ዝተፈላልዩ ስነ ጽሑፋዊ መጽሐፍቲ ዳለውሉ ከምኡውን አንበብቲ ካብቲ ዝነበሩ እንዳወሰኹ መጽለው ስለዚ ክሪኦ ከለኹ ቋንቋ ዕቤትና መዝገበ ይድመጽ ዘሎ እዚ ክንብል ከለና ግን ንቋንቋ ዝልካዓሉ ናሃቱ ሚዛን መለክዕ ናይ ዝኾነ ናይ ቋንቋ ዝኾነ ነገራት ርኢና ክንፈርዶ እዩ ዝግባእ ناتي جن جنجما وريته ده بزلله بعبيون تقانقة لو متم تزاربت مالتي كاب وش تهاجر مالتي جميركا كسب عبسد دلنا دكنا وسيكا مالتي بزحات تقانقة تزاربلو بقطري عبيتير لو مالتي كم تزدل لو يسوق مالو زبلجن كسيلكا جنجا مزجبرو النجاري مالتي ممر يوسف بحفشو أب عودي ممهرنا مسمايا خبز تأساسر شودن حنتي خبتن نقان قد ناي أبدا جز تولدهم زمزو صدران أبزز عبيهم قلعون وليدهم زعبيهم ناي قان قد عدلات أبسرعة تمرت شودن آتيو زو هبلو هجريو إذا عبز أجازي نسخون أبشودن مزيخا ما بتي قان قد تسرح اللخا عبز زلنا يزوا وي كبابي كما يرخيب كايا
ሓንቲ ካብተን ኣብ ሽወደን ከም ጽብቕቲ ነገር ዝረኣኸዋ እንታይ ካብ ዝኾነ ሃገር ይምፃእ ህፃን ብቋንቋ ድዩ ናይ ምምሃር ዕድል ኣለዎ እዚ ከም ሓደ ጽቡቕ ነገር ኣብዚ ሃገር ዝረኣኸዎ ነገር እዩ ማለት እዩ ስለዚ ከም ኩሎም ስደተኛታት ድማ ተዛረብቲ ትግርኛ ወይ ከዓ ኤርትራውያን ይኹኑ ካብ ኢትዮጵያ ዝመፁ እውን ካብ ትግራይ ዝመፀ እንድሕር ሃልዩ ማለት እዩ ትግርኛ ዝዛረብ በቲ ቋንቋ ኣዲኡ ክመሃር ኣብዚ ዓዲ ይፍቀደሉ ማለት እዩ ካብ ቀዳማይ ክፍሊ እስካብ ታሽዓይ ክፍሊ ኣብ ዘለዎ ማለት እዩ ይመሃር እዩ ክመሃር ከሎ እቲ ዕድላት ኣብቲ መባእታ ማለት እዩ ኣብቲ ወይ ከዓ ኣብ ቀዳማይ እስካብ ሓሙሽታይ ክፍሊ ዘሎ ብድልየት ናይ ወለዲ እዩ ወለድን ናይቲ ቆልዓ ናይ ሓዲኡ ካብ ቋንቋ ተዛረብቲ ምስ ዝኾኑ ዓረብ ክኾን ይኽእል ትግርኛ ክኾን ይኽእል ዝኾነ ዓይነት ቋንቋ ማለት እዩ እቲ ዕድል ይወሃቦ እዩ ስለዚ እቲ ቆልዓ ኣብ ገዝኡ እቲ ቋንቋ ኣዲኡ ዝጥቀመሉ እንድሕር ኮይኑ ወለዱ ድማ ወዶን ክመሃር ወይ ጓሎም ክትመሃር ፈቃደኛታት ምስ ዝኾኑ እቲ ዕድላት ኣሎ እዩ ኣብ ዘለኽዎ ከባቢ ድማ ኤርትራውያን ህፃናት ወላ ኤርትራውያን ወለዲ ብፅቡቅ እዮም ዝጥቀምሉ ብፍላይ ከዓ ኣብዚ ኣነ ዝነብረሉ ኮምን ኩርኮም ይበሃል ኣብ ኩርኮም ከዓ ብቁጥሪ ዝበዛሕና ንሕና ኢና ዘለና ቋንቋ ትግርኛ ተዛረብቲ እዮም ዘለዉ ስለዚ ዳርጋ ልዕሊ 42 ተምሃሮ ኣለውና ማለት እዩ ስለዚ ብግቡእ እዮም ዝጥቀምሉ ኣብኡ ንሰርሕ መምሃራን ከዓ ብግቡእ ተዳሊና ማለት እዩ ነቶም ህፃናት ኣብ ምሕጋዝን ኣብ ምስራሕን ንርከብ መምህር ዮሴፍ ብዛዕባ ቋንቋ ትግርኛ ንባዕሉ ብዙሕ ቋንቋ እዩ ዓብ ቋንቋ እዩ ብዙሓት ፊደላት ዘለዎ እዩ ኣብ ሲስተም ናይ ሓደ ካልእ ሃገር ቋንቋ ኣትዩ ናብ ምምሃርን ምስትምሃርን ንኽኣቱ ዝገበርኩሞ ፀቕርታትን ነቲ ዘጋጠመ ብድሆታት ንምፍታሕ ዝገበርኩሞ እንታይ ይመስል ብጣዕሚ ፅቡቕ ሕቶ እዩ እንታይ እዩ ተኣወንታ ነገር ኣብ ኣብያተ ትምህርቲ ናይ ሽወደን እቲ ባይታ ኣሎ ከመይ ኣብ ተግባር ተውዕሎ ከመይ ንስኻ ናብ ረብሓ ተቐይሮ ጥራሕ እቲ ኣገዳሲ ነገር ስለዚ ሽወደናውያን ሓንቲ ኣብ ኣብያተ ትምህርትን ካብ ፅቡቕ ነገር ዝገበርዎ እንታይ እዮም ንነፍሲ ወከፍ መምህር ባይታ እዮም ድብዎ ስለዚ ንሕና ከዓ ኣብቲ ዘለናዮ ኮምን ነቶም ህፃናት ንኽንምህር ማለት እዩ ከምኡውን ሓገዝ ክንህቦም ማለት እዩ እቲ ባይታ ክንፅፍልና እዩ ከምኣቶም ኢና ዕጥቅና ዓጠቕ ማለት እዩ እቲ ኮምፒተራት ይህቡኻ ስልጠናታት ትወስድ ኢኻ ከምኡ ድማ ኩሎም ዓይነት መሰላትካ ድማ እዋሃበካ እዩ ማለት እዩ ከም መምህር ከምቲ ተራ መምህር ማለት እዩ ኣብ ሰዓት ዘሎ ማለት እዩ ብዓብዪ እውን እቲ ቋንቋ ደ ክንብል ከለና ምናልባት ካብ ቀዳማይ እስካብ ሓሙሽታይ ክፍሊ ነቲ ቆልዓ ዝወሃቦ ውፅኢት ቃላዊ ክኸውን ይኽእል እዩ ካብ ሻድሻይ ክፍሊ እንዳሓር ግን ኣብ ህይወት ናይቲ ህፃን እውን ወሳኒ እንታይ ይበሃል እዩ ዘለዎ ብቋንቋ ደሲ ከምቶም ካልኦት ዓይነታት ትምህርቲ ሓደ ዓይነት ደረጃ እዩ ዘለዎ ወሳኒ ደረጃ እዩ ዘለዎ ማለት እዩ ንኣብነት ንስዕ ብቋንቋ ውፅኢቱ ዝምልከት ማለት እዩ ስለዚ ብዑቲ ቢና ንጥቀመሉ ብዑቲ ቢና ንሰርሓሉ ልዕሊ ኩሉ ከዓ እቲ ኮምን ዘድልየና ነገር ኣብ ምሕጋዝ እጃሙ የበርክት እዩ ተማብቲ ስራሕ ንዓይ መምሃራን ከዓ ተዋሂድና ኢና ንሰርሕ ናተይ ናትካ ድበሃል ስራሕ ይብልና ተዋሂድና ኢና ንሰርሕ ብሓፈሻ ግን ክሪኦ ከለኹ ኣብዚ ከባቢ እቲ ተገዳስነት ኣብ ወለድን እቲ ተገዳስነት ንኣብነት ኣብ ናትና ዩምትላንድ ዝበሃል ዞባ 8 ኮሙናት እየን ዘለዋ ብዝተኻእለ መጠን በትበቲልካ ኩለኻ ተሓታትት ኢኻ ትስራሕ ከመይ ከም ዘሎ ትግምግም ኢኻ ትዘራረብ ኢኻ ዝሓሸ ኩነታት እየ ድርኢ ኩሉ ግዜ ልዕሊ ኩሉ እውን ካብ ናብን ምትሕግጋዝ ኣለና ብውልቂ እዩ ዘሎ ስለዚ ምናልባት እዚ ብደረጃ ኮሙን እውን ክንዕብዮ እንድሕር ተኽኢልና ኣብ መወዳእታ ቆልዑ በብናቶም ደረጃ ማለት እዩ ዝመሃሩሉ ባይታ ክነንፅፍ ንኽእል ኢና ማለት እዩ ስለዚ ኣብቲ ቋንቋ ትግርኛ ማለት እዩ ንዕቤት ናይቶም ቆልዑ ከዓ ሓጋዛ እዩ ክልተ ቋንቋ ክትኩል ከለኻ ክልተ ሰብ ትኾን ኣለኻ ማለት እዩ ሓንቲ ቋንቋ ሒዝካ እንድሕር ስቕ ትሃሊኻ ግን ሓደ ሰብ ኢኻ ማለት እዩ ዘስምዕ ስለዚ ዝተፈላለዩ ዓይነት ቋንቋታት ምኽኣል ማለት ንስኻ መጻኢካ ብፅቡቕ ነገር ተንፅፍ ኣለኻ ማለት እዩ ርሒባት ናይ ስራሕ ድማ ብኡ መጠን ይዓቢ እዩ ማለት እዩ ስለዚ ንኣብነት ደቅና ቋንቋ ትግርኛ ሽወደን እንግሊዘኛ ሕጂ እውን ሞደርን ስፖክ ዝበሃል ኣብዚ ዓዲ ጀሚሮም ኣለዉ ካብ ሻድሻይ ክፍሊ ማለት እዩ እስጳኛ ድዩ ዘለኻዮ ዓይነት ማለት ዋላ ጀርመን ድዩ ትንቆልዑ መሃር ኣለዎ ማለት እዩ ስለዚ 4 ቋንቋታት መሊኾም ብፅሕፈት ድዩ ብምስማዕ ድዩ ብምዝራብ ድዩ ክኸዱ ከለዉ ሓደ ህፃን መጻኢኡ ክሳብ ክንደይ ፅቡቕ ምዃኑ እዩ ዘርእየካ ስለዚ ናይ ገዛ ርእሱ ብድሆታት ኣለዎ እዩ ረብሓታቱ ከዓ እዚ ነገርካ ዘሎ እቲ ብድሆታቱ እንታይ እዩ ቋንቋ ትግርኛ ቀሊል ነገር ኣይኮነን ማተርያል ኣይትረኽቡልን ኢኻ ዝዓበየ ሽግር ናይ ብዙሓት መምሃራን ክንርኢ ከለና ማተርያል እዩ እንድሕር መምሃሪ እንተዘይሃልዩ ዝኾነ ነገር ክትምህር ምፅኢልካ ብግምት ማለት ክትምህር ብጣዕሚ ከቢድ እዩ ካልኣይ እንታይ እዩ
ኣብቲ ስራሕ ዝምደብ ማለት እዩ ቋንቋ ሽወደን ክኢሉ ስለ ዝምደብ ቁርብ ናይ ሞያ መምህርና ተኣጋ መሃራ ድምልከት ቁርብ ምልከት ስለ ዘይህሉ ድማ ኣብ ገለገለ ሽግራት ከዓ ይፍጠር እዩ ማለት እዩ ሳልሳይ ከዓ ከም ሽግር ዝሪኦ ኣነ ከዓ እንታይ እቲ ዝወሃበካ መጠን ግዜ ድማ ኣብ ሰሙን ሓንቲ ሰዓት እዩ ስለዚ ኣብ ዓመት ብውሕዱ እቶም ቆልዑ ዝረኽቦ ዳርጋ ካብ 24 ሰዓታት ዲዛይን ይቁርብ እዩ ማለት እዩ ስለዚ ሓደ ቆልዓ ብቋንቋ ድዩ መሊኹ ክመሃር ክፈልጥ ንሕር ዝድለ እንተሃልዩ ቀዳማይ ተራ ወለዲ ዕዙዝ ክኾን ክኽእል ኣለዎ ኣብ መንጎ ወለድን ኣብ መንጎ እቲ ቆልዓን ኣብ መንጎ እቲ መምህርን ዘሎ ዝምድና ኩሉ መዓልተይ ኣወንታዊ ዝምድና ክኸውን ክኽእል ኣለዎ እዚ ምን ትነገብርካ እርግፀኛ ኣነ እቶም ቆልዑ በቲ ዘለዎም ኣክሰስ ማለት እዩ ተጠቂሞም ኣብ ዝሓፀረ ግዜ ቋንቋ ትግርኛ ክፅሕፉ ከምብቡ እኽእሉ እዮም ማለት እዩ ብዙሕ እዋን ዘሸግሮም ኣብ መፅሓፍና ምንባብ ስለ ዝኾነ ማለት እዩ እዋ ከም ዝሰማዕኽዎ ኣብ ቋንቋ ትግርኛ ወይ ኣብ ቋንቋ ደ ናብ ምምሃር ዘጋጠሙ ፀገማት ሓደ መልክዕ ወይ ከዓ ሓደ ሲስተም ክህሉ ናይ ኣገባብ ኣመሃራ ሓድሽ ምትእትታው ብተወፋይነት መፅናዕቲ ብምግባር ካብ ዘተኣታተዉ ሓደ ሰብ ኢኻ ብዛዕባ እዚ ጉዳይ እውን ብዙሕ ተወፋይነት ከም ዝገበርካ ሓበሬታ ኣሎኒ ከመይ እዩ እዚ ኣገባብ ኣጠቃቅማ ዝተጠቀምካሉ ስለምንታይ بمسرته هم في دلات تكرينيا خندريهم كلنا محاري هسيم يوم مزاحات جي بزح جزء إنتاينا نقبر ولا دخونك حنتي أبشرت صحفت في دلات تكرينيا زلوا نجر أما عتهم تقولك كلهم ببوي خات بحال بحنسا مالتيو لذي نحن في دلات تكرينيا بدمر خندريهم كلنا بوحدو نتوم استفلاليو كرتات اللهم كبدوا له في دلات تكرينيا قديفنا توم نور كرتات اللهم ترحماتي كباب سلاسان كلتانيم سلاسان كلتان في دلات مالت نفس وكفهم نقول شوعات اللهم بشوعات تربحون كلها مالتي كباب خلتيميتنا إنسان 4 قال خبابي عند موت مات حجي حدا هسان قدام يكفلو يكلا يكفلو زلو نزوم في دراسة مخابز توهيبو زلق زي مالتي كصلعهم بتعمي زخبدو ازي كبيدي لابنت اب ارتا خلنا حدا قدام يكفلو يجمر هسان مالتي ابسومن تشعت غزي دمهاران تغرينيا داي مالتي زي بربع دقائق 360 دقائق انت وصدلنا حدا هسان نسومون يزلك زلو لذي تا مصحفنا قدام يكفل زلا اب عمت يتودا مالتي ابز ግን حدا قدام يكفلي ابسومن حدا ساعه دمهار تخوينو مالتي بخمه ياخذ ودا دخلتنا في دارات تلكاني غزي بتعمي زدليا مالتي ስለዚህ بوغني ناتي تمكرو مالتي انت اغبر فتينه توم في دلات ببغجلاتهم بقرصهم مالتي بتناتو مونستر مقيلنا مالتي زولا ايرتا خلنا ون ام مينستر تمرت بخومي انقال بوغجلات مالتي ስለዚህ اب حدا قداماي كفل زلو ህፃን ابزعد قداماي كفل زمهار ህፃን نزيهم بمولهم في دلات اب تحنت عمت كولو ما يكلني تاينا غيران اب كلته مقيلنا مالتي 16 خلي نزوم 16 خا ببغجلهم مقيلنا بغونو خا مالتي مسኦም ዝዛመዱ ናይ ቋንቋ ሽወደን ማለት እዩ ቃላት ብምግባር ከምዝሎም ደም ክንገብር ፈቲና ማለት እዩ ክሪኦ ከለኹ ውጽኢታዊ ኣብዚ ሕጂ እዋን ብፍላይ ኣብ ቤት ትምህርቲ ነለን ኣነ ድምሃሮም ቆልዑት ኣለዉ ቀዳማይ ክፍሊ ማለት እዩ ብግቡእ ማለት እዩ ክፅሕፉ ከንብቡ ዝኽእሉ እዮም እዚ ክብል ከለኹ በተን ዝተምሃርዎም ፊደላት ማለት እየ ስለዚ ተቐዳመይቲ ንቆልዑት ዘቐለለት ፊደል ምናልባት ኣብ ዝኾነ ኣጋጣሚ ትረኽባ ህ ኢና ንሕና ተማሂርና ማለት እዩ ግን ተቐዳሚትን ዘቐለለትን በያ ትኮን ዘለዋ ምክንያቱ ብምፅሓፋ ወይ ምስኣላ እታ ዘቐለለት እያ ሓደ ህፃን በዝኸኣለ ድማ ኣብ ልዕሊኣ ንእሽቶ እንዳል ሕንፃፅ ወሲኽላ ዘ ክሰርሕ ብጣዕሚ እያ ትቐሎ በን ዝመለኸ ህፃን ድማ ነታ ናይ በደላ ንጋድም ሕንፃፅ ኣልዩ ሰ ክስእል ከዓ ብጣዕሚ እያ ትቐሎ ስለዚ ሰውን ክለምዳ ክእል እዩ ስለዚ ሰ زلمه قلع خا ذونا قديمو لميت سلصنح انتلاغي بون خلتين شيء انتقرا مالتي ስለዚህ ፊደላት ግዕዝ بقليሉ ببن ذن سنشن ይለምዳሉ እዚ ማለት እቲ ናይ ቃላት ዜማ ክርዳን ከንብብ መታን ድማ በዚኦም ከዓ ልክበተን ግዕዝ ጥራሕተን ቀዳሞት ናብ ቡ ቢባ ከከና ኾለና ቃላትን ክንሰርሕ ንኸሊና ናምነት በዘን ሕጅ ነገርካ ዘለኹ በ ذ ሰሸ ሰ بتسعيفنا سبب أماتي لذا حد قدامي في الجنا حنت سعد المهار مالتي أبتاع عطون تبخيرو زي رقم نتعدل ماتي وكلا يسمون رقم قلعة بوحدو ني بفسش نحركو إلوانا له سبب شبب زي أمسول قلت كفلت يخد مالتي بدهري غاب غرس ماتي كخ أل زي أمون حنت جوجي لقون نقول يوم زن جنجا كل جوجي لقون نقول يوم بدمر كازيوم تدميرهم جروب إت ويكا قدامي تقول لنا كنمرهم نخلينا مالتي نزيهم كا مسؤوم تاب نقول نزخو دخا مالتي أب دحرق إزدلا مالتي
أب كلا أي سال سير ربع خمسة شاشة عيد درجة زلوا خا بملهم تنفيذلاتنا خا بجوب ماتي سكاب سابع مالتي نحرك نهرم كيلنا خا برهريو كلا أي كفلي كاب جا نجمر ماتي لذي بعد جا ن تش بقى هذا عند كرسي زلوا في أنك خم وجي لخلته يخود ماتي معرو يخانو سن فيدلات رحمة الله فلتو أنك لأبنت بايلنا هدي بجيعنا بلومود أبها حلا أفتقدنا دما N 4 لنا بقى سبينيس كان ده صحيفنا لهم تقول عكا كلتين حرين عدل الله مالتي لذي من الوقت أبغى عرس لازم أخو منبر كفتون قلعون على مسكر كهونو فيت مرخكم ومنيركم سومن بعلهم ملقوم لكم مسأنات لذي قليل يخون مالتي إذا قليل نحر تغيرنا نزل مدلاو دما أبيات تمرتي مولو ناتنتي زلنا كمبيوترات الله أنا اعتقادنا نزون فيدلات كزون بزح جنري زلنا زمنا واجبك أب كمبيوتر تسعني سيل كها نقول أختبهم كلها بغت تان أب حنت فايل تدالوت نفس درهم في زمان حرزه تخيل اليوم صدرون كان عون تايم الجبر ماتي يحجزوا ميم دارك نفس وقف ولا دخل حج خري أقول له أتريو زلنا قحتن بليتنا تمرتن كا أتي أنا أولد استخسر الجزية أبدأ كنا أنا تكذب جمس لزيد اللي أصلي نطف زخوننا ولدي مبهالي زلنا من الوقت قلقل سوات انتايو صراحنا أقوى يكون مال ولدي زي ولادي معباي يسرح بيت مرتدما تمهراي ملاي يسرح يكون مبر أنا كم إرثاوجن أنا تنقلت كم دقيقة أصل زري نفسه كفوا مالتي أم حجازهم أبرتي بسرح بزقات أمها فولي مالتي أب نيلن ركوب ولدي سلتدخل جزية دوقهم كتبوا دوقهم كنا في عزقوا وروق على سي كم سكنا مدلي ما تعمل زبون ممر أنا نبعلي أبو قانقات تجرينيا بزح واني سريحة عدي يكون بسدت حجي بزق على الأخ قلصهم كل خانتهم كالاتن بوجل ملكة بتمونستر ويك أبى تقرص تاتهم كتب الكلها زي رؤوس زخالنا يكون قام صنعتي وفي الله كأجب بابا ماهرة إذا ما صنعت زي تمكرها ختكافلو ويعدلنا يمزرق حرخيب كذا مقنعته زي حدا خبتي جبو ناي ممهرن مستمهرن أجبابي إذا قداي زي كتكافلو مسكالوت عدل رخيب كذا أو تبغى الله مهارة تأي مسرته زي سيستم زي كاب عوشت هاجر ممرنا الله زمت هو ينير فلا أنا أبتقرينيا كم زت فوت أماتي أبدأ متحفاش أبغى أحداث إرترا التلفزيون إرترا عقم يدفقرون أشوف نقرأ تسحب سلوز نوركو أفتن استمدوا كلن زخدم بيت مرت كل معلتي نقام قاتل جرينا نايك قدامي في الممهرين زقور النيرم وناتو مسرته ونقرنا حدا حسن أقدامي تمدوا ممهر مسرته تيجوا نبزل على الأرض سلوز بصحهم حدا نفوع يكا قدس له ممهري خا قدامي كل تقبر مالتي لذا أنا استمكر زي أو كوشت أقدر زم أخوي نور أبزقن كم يكسر يخل نزبلقن حرب مصنعة مالتي نفسه كيف عملتنا رقص هذا عملت يسرح سلوه أب بيت مرتي كريو فتينا مالتي قوم مسجبرنا كم زعينت نجر متخابنا إرتان جرا دما أكلاتنا ما أبايد اللو نجر أب تعرف ممركري إلهم تعرف ممرزلو صبح نجر كنا بايك مسخلو نقابل كم كلالنا هجي أبتنا إحنا بحال كوم النصر إحنا مهران زلنا ليس فعليه قام قادة تجرينا لنا عرب علو صومال علو توهاينا إن نصر أزي بك يجر مكاي بك بتعمي موهاد نايس رح زلنا ننبع لنا تحقاقنا إن نخيد صبح إن تحقاق مالتي مسكالوت كنت مكوري حجنا ثم قالوا تناتنا يا قلقلني نايتجرينيا إذا قلقلت راح تمام هران نبعنا زلنا نتحقق زينا تمام أفتكم نصرح مالتي مسكالوا كنت نتحقق كنصرح حتنا نيرنا مالتي تمام كورونا كنا كافر مالتي حجي أبز كلتنا قراتي قليهم نبنت بعد من يوسف لبحال الله بريككم نصرح كفتم بعون تاز تموتون نقراتهم قربات حجزها زدليهم بعد أروها أبكال أبيات تمرزلوا دما بعيني مش على الطرطار زريقه زي دليو قالوا نعمل تمزوج حما مهران زلونا نعنا مالتي أب قصشين كومن يوم زلوا مالتي هجي مسؤوم تهايدا نمسرحون حد قلت زخون جزية فتنا نيرنا فقرينياتها تاي يكونون بزخونا جن أبقى تسأل جن تعلمنا تاي فولي مالت نتايو زحاش عينة المهارة نعطي تحت مكرو ديكونه نعطيهم تمكرون وسيدنا نخلاتنا أمول شودن مالتي زحاش عينة المهارة غيرنا قانقانان بعبيغا إرتاوان سنات مالتي بزحاش مجدي قانقات ديون كمالكو كنسرح يجبع سكاب حجي عد لا يروحكم له دولك إذن كابسف على اليومات يدول لي حاجة زدلي حتى نيم أنا ها زي كالعالم يتحقق زي مالتي
ምናልባት ኣነ ድሕጉዞ ስካብ ሕጂቲ ኣብ ውሽጢ ዝጥቀመሉ ተራድኹን ነገራት ይማለት እዩ ካልእ ግን ንሕትመት ድኸውን ኣብ ምድላው ዘለዎ ነገራት ግን ኣብ ቀጻሊ ማለት እዩ ብኻልእ መገዲ ተኻፈልቲ ክኾንዎ ግን ኣብ ስራሕ ኣለኹ ማለት እዩ ኣብ ቀድማ ቢልካ ገሊጽካ ነርካ ኣብ ተራ ወለዲ እውን ገሊጽካ ስለ ዝነበርካ ንተራ ወለዲ ኣብ ጉዳይ መምሃርን ምስምሃርን መሓፈሽ እዩ ኣብ ቋንቋ ደኻ ብፍላይ ከመይ እዩ ንስኻትኩም ከወለዲ ብኸመይ ኣገባቢኹም ኣተባቢዕኹም እንታይ እዩ መስለካ ተራ ወለዲ ኣብ ብዙሕ ነገራት እዩ ገለገለ እንታይ መረዳእታ ኣሎ መስለካ እንታይ እዮም ብዛዕባ ደቆም ማለት እዩ ዘይጉድሱ ገለገለ ብለና እዩ ገለገለ ሰብ ማለት እዩ ሕጂ ኣብዚ እንታይ እዩ መረዳእታ መሃቢት መጀመርያ ማለት እዩ እንታይ እቲ መረዳእታ ብክልተ ነገራት ክንሪኦ ንኽእል ኢና ማለት እዩ ንኣብነት ንሕና ኣብ ናትና ኮመን እንታይ ኢና ክንገብር ፈቲና for elder it building ኢልና ማለት እዩ ሓደ ስልጠና ንወለድ ዝኸውን ንቅድም ኣላሊና እዮም ማለት እዩ ተራ ወለዲ ሲ እንታይ ክኸውን ዘለዎ ኢልና ብፍላይ ከዓ ምስ ትምህርቲ ኣብ ዝተሓሓዙ ጉዳያት ንወለድ ስልጠና ይህብና ማለት እዩ ዳርጋኒ ኣብ ሰሙን ክልተ ግዜ ማለት እዩ ን4 ሰዓታት ዝኣክል ማለት እዩ ምስ ፖሊሲታት ናይ ትምህርቲ ናይ ሽወደን ምስ ፖሊሲታት ናይ ቋንቋ ኣብ ሽወደን ከመይ ከም ዘገልግል ምስ ሕግታት ናይተን ኣብያተ ትምህርቲ ኣብቲ ናትና ኮምን ዘለዋ ማለት እዩ ከምኡውን ዝተፈላለዩ ኣፕሊኬሽናት ኣለዉ ንኣብነት ወዶም ኣብ ዝበኽረሉ ወይ ጓሎም ኣብ ዝበኽረሉ ግዜ ወይ ህፃን ኣብ ዝበክር ግዜ ከመይ የመልክቱ ወለዲ ከምኡውን ውፅኢት ናይ ደቆም ብኸመይ ኣገባቢዮም ዝርእይዎ ዝከታተልዎ ኣበይ ድኻም ናይ ውላዶም ዘሎ ኣበይ እዩ ኣወንታዊ ወይ ከዓ ብርቱዕ ጎድኒ ዘሎ ናይ ሓደ ህፃን ወለዲ ዝከታተልሉ መስራሓት ኣብ ኣብያተ ትምህርቲ ዝርግሕ እዩ ኦረዲ ትሲሰም ኣለና ማለት እንታይ እዩ ትናትና ምስቲ ኣማጣፃእና ማለት እዩ ንኣብነት ኣቦ ጥራሕ ብትፀንሕ እሞ ኣደ ካብቲ መፅእ 2 ዓመታት ትገብር ምስ መፀት ድማ ታደኡ ኩላ ተሓርስ ገለገለ ንኩሉ ይተረኻኽቡልን ይደራርቦም እሞ ኣብዚ የሸግሮም ነቶም ወለዲ ማለት እዩ ስለዚ ንሕና ነዚ ተራ ወለዲ ክንዕቢ ክንብል መጀመርያ እንታይ ኢና ጌርና ስልጠና ንወለዲ ምስቲ ኮምን ተራዳሪና ስልጠና ኢና ጌርና ማለት እዩ ስለዚ እዚ ስልጠና እዚ ውፅኢታዊ ኮይኑ ኣብዚ ሕጂ እዋን ወለዲ እቲ ንሓደ ህፃን ኣብ ቤት ትምህርቲ ክግበረሉ ዝኽእል ነገራት ብዓቕሞም የበርክትሎ ማለት እዩ ሕጂ ናይ ካልእ ማለት ገምጋም የብለይን ኣነ ናይቲ ዝስራሓሉ ከባቢ እየ ፅቡቅ ጌር ዝፈልጥ ማለት እዩ ስለዚ ተራ ወለዲ ክንዕዝዝ ማለት እዩ ኣብቲ ስራሕ ዘለና ሰባት መጀመርያ ኣተባባዕቲ ክንኮን ክናልና ክነታውዑ ክናልና ወለዲ ከዓ ማለት እዩ ነቲ ሓውና ኣብቲ ቤት ትምህርቲ ዝሰርሕ ወይ ነቲ ሓፍትና ኣብቲ ቤት ትምህርቲ ትሰርሕ ሓላፍነታዊት ምዃና ተገንዚብና ብኣኽብሮት ማለት እዩ ብእምነት ከዓ ደረጃ ማለት እዩ ርኢና ሓላፍነቱ ምዃን ሓላፍነትኩም ዘለዎ ከዓ ተገንዚብና ማለት እዩ ክንሓትት ከዓ ክንክእል ኣለና ማለት እዩ ስለዚ እንድሕር ተሓቲትካ መልስሎ እዩ ኩሉ መዓልቲ ማለት ብዛዕባ ዘይትፈልጦ ነገር እንተሓቲትካ መልስሎ ማለት እዩ ስለዚ ወለዲ ክሓቱ ክእለዎም እቶም ኣብቲ ስራሕ ዘለና ድማ ከም ስፔሻል ማለት ከም ናይ ቋንቋ መምሃራን ተሓጋገዝቲ ኮይና ንሰርሕ ከዓ ማለት እዩ ተራ ወለዲ ንምዕዛዝካ ዝተፈላለዩ ስልጠናታት ክፈልጥዎሎም ንብሎም ወለዲ ማለት እዩ ተሓባቢርና ብምድላው ግደ ወለዲ ክንዕብዮ ክንክእል ኣለና ዝብርኢቶ ይደለኒ መቸም ቋንቋ ትግርኛ ኣብ ካልእ ሃገር ኮንካ ብካልእ ናይ ኣደ ቋንቋ ክትምህር ከለኻ ሕፅረታት ናይ መምሃሪ ማተርያል ወይ ከዓ ናውቲ መምሃሪ ከም ዘጋጥም ንጹር ነገር እዩ ነዚ ሕፅረታት እዚ ንምምላእ እንታይ ክግበር ኣለዎ ትብል እዚኣ እውን ሓንቲ ካብቲ ኣገደስቲ ሕቶታት እየን መሓሪ ምክንያቱ እንታይ እቶም ካልኦት ዓይነት ቋንቋታት ምሳና ሰርሖም ንፈልጦም ኢና ማለት እዩ ዳርጋ ኩሉ ዓይነት ኣማራፂታት ማተርያል ኣለዎም ማለት እዩ እቲ ዝዓበየ ሕፅረታት ዘለዎ ክትምህረሉ እንደሸግር ቋንቋ ትግርኛ እዩ እዚ እንታይ ማለት እዩ ከም ዝበልኩኻ ሓደ መምሃሪ መፅሓፍ ይኹን ወይ ከዓ መምርሒ መፅሓፍ ተዳልቱ ኮንካ ብመንፅር ዕድመ ብመንፅር ዝወሃበካ ግዜ ይክዳሎ ዘለዎ ምናልባት ንሕና ንጥቀመሉ ዘለና ብዙሕ ግዜ ዝኾኑ መምሃራን ንጥቀመሉ እቲ ኣብ ኤርትራ ንሓደ ወዲ 7 ዓመት ማለት ኣብ ቀዳማይ ክፍሊ ንኣብነት ዝወሃቦ ዝነበረ መፅሓፍ ኢና ማለት እዚ መፅሓፍ እዚ ውህብተ ግዚኡ ከም ዝበልኩኻ ኣብ ሰሙን 9 ግዜ እዩ ዝመሃር ሓደ ህፃን ማለት እዩ ኣብዚ ግን ኣብ ሰሙን ሓንቲ ሰዓት እዩ ዝመሃር ሓደ ህፃን ኢና ንብል ዘለና ስለዚ ምስኡ ተዛሚዱ ዝኸይድ መምሃሪ መፅሓፍ የብልናን ማለት እዩ እዚ ማለት ግን ብዙሓት ኣብ ኣቅዲሞም ሽወደን ዝነበሩ ንፉዓት ናይ ቋንቋ ክኢላታት ማለት እዩ ከም በዓል ምንያ ዶክተር ኪሮስ مثلا ተዘይተጋገ ዘዳለዎ ዝተፈላለዩ ፅሑፋት ግን ንረክብ ኢና ማለት እዩ ንሕና ማለት እዩ ከም ዘለዎ መምሃር ዝኾኑ ማለት እዩ ፅቡቕ እዩ ንጥቀመሉ ኢና ግን እቲ ናተይ ስክፍታ እንታይ እዩ ብመንፅር ተዋሂቡ ዘሎ ግዜ ምክንያቱ ኣብ ክትምህር ከለኻ ኣርእስቲ ትሕዞ ትምህርቲ ትውጥነሉ ኢኻ ወጢንካ ከዓ ምስ
تزوحبك جزء تزامت مالتي لازم مز parallel الخيد جن ممهر مسحف كل ممرحي ناي حدا من ممهر مالتي يبلنا مالتي زي تجمع مالنا ناي مالتي بزي كوخا مالتي عبد السرح مالتنا عبد قانق قد تباهيلم زمرصو ወይ ከዓ ዝቁፅሩ መምሃራን تتو ناي سرح تمكرهم ناي قانقوا خلد امبر ناي سرح تمكرهم قرب غدل بلاي مالتي قاليوم او تمامهار مالتي قاليوم ازيم نفعتهم مالت قانقوا شودن ملكتهم زيخاتو نقدم بزيكو دما مليسهم بستخالو مطنقا نتقلعه كردوو خمهرو يم دصعرو مالتي ازي كبلكا خلوتاي مالتي بحفشا اب ملوش ودن دريو ناتي غنغامي يخون امبر قاليوم كن قانقوا خيلم طرح سلازا اتو ابتي ماتريال بغزاو سو مامدلاوخون ወይ ከዓ ካብትና ብትኒሎም ማቴሪያል ምምጻ يشجري وقولك ما تعرم يشجري لازم نزول نمفتحه بستخدم متن كلاتنا نتحجاجزينا بزا قاطمون كحبرو دلي ابي ارترا كنت قوملهم صراحنا مصحفتي خاب قداس کا حمشاي كفلي درجا كل سبي زلوا لازم نحدنا دما بتستفعل لكم نادلنا كنتحجاجز كنوهب كنكلنا كم مبجس كم دحرا بايتان كنت قوملهم بر بو كنكيد قاري كونسي ግን ካው ብዙሕ ነገር ስለዘርባحنا كنت قومل مالتي بزقاطامي مالتي نحن نتحجاجز صوع بفوليون حاجه زلي سبتها لقا ابستفعل غزي دويل ወይ ከዓ بفيسبوك مالتي كرخبني يخيلي حترታት ግን ኣለና እዩ ምናልባት ብዛዕባ ቋንቋ ደ ዝገበርናዮ ሓደ ካብቲ መሰኻኽን ዛርበሉ ዝመረፅናዮ ኣርእስቲ እዩ ምናልባት ኣብዚኣ ደውቅን መባልና ኣብ ካልእ ተመሳሳሊ ርእስቲ ስጋዕ ንኸይድ ብዛዕባ ዝግዳይ ኣነ ዝሰገርክዎ ነገር ተሎ ክትብሎ ትኽእሊ ነገር ያ ኣብዚ ስብደት ማለት እዩ بايتو شودن بذهب عدل مالتي نفس وكف سدتنيا تجرنيا يكون عرب ويكالو قانقا مالتي بزي قدس بقانقا يمهاري كاونا او خنري اخلنا كن ارتاويان سدتنيا تاب شودن ون بوط بركد بلنا سلازغنا قلعون حدشت مالتي درجه دهري كلتشهن 10 بزحات حدشت قلتي ما بزي شودن دولود زلو مالتي ስለዚህ እዚ ስራሕ እዚ በዚ ጠጠው ዝብል ኣይኮነን ምናልባት ምዝ ግዜ ናይ ቴክኖሎጂ ግዜ ስለዝኾነ ናይ ሽወደን ኣብ ዝተፈላለዩ ነገራት ኣጋጣሚታት ኣኺባታት ክንሰምዑን ከለና ናብ ፊያር እንደ ሪዝኒንግ ማለት ቋንቋ ደመምሃር ብቪድዮ መልክዕ ናብ ወፅም እዮም ዝሰውሩ ዘለዉ ስለዚ ናብዚ ገጽና ክንከይድ ተኾይና ትግርኛ ድሕሪት ከይተርፍ ማለት እዩ ቋንቋ እንዴና ስለዝኾነ ትግርኛ ድሕሪት ከይተርፍ ጻዕርና ይኩላትና የድሊ ማለት እዩ ንምንታይ ኢኹም ድብል ኣለኹ ፕሮግራመራት አሉ ክሰርሑ ድኽእሉ ማለት እዩ ብፍላይ ምስ ቴክኖሎጂ ብተሓሓዝ ነገር ብዝቐለለ መገዲ ክንመሃሩሉ ህፃናት ድኽእሉ ብፍላይ ናይ አይቲ ክኢላታት ማለት እዩ ኣብቲ ጉዳይ እዚ ብዙሕ ፃዕሪ ክገብሩ በዛ ኣጋጣሚ ይፅውዕ ማለት እዩ ብዓብዩ ድማ ኣብ ሞያ መምህርና ንሰርሕ ዘለና ዋላ እውን ተመክሮ ይሃልወና ኦረዲ ብትስራሕና ኣቱ ስለ ዘለና ጥራሕ ናብ ቤት ትምህርቲ መፂና ምምላስ ከይከውን ዕውታት ክኾኑ ማለት እዩ ምክንያቱ ሕብረተሰብ ምህናፅ ማለት ዘይርባህ ዜርካ ማለት እዩ ሃገር ምህናፅ ስለዝኾነ ማለት እዩ ሽወደናውያን ንዝሃቡና ዕድል ተጠቂምና ቋንቋና ማለት እዩ ኣብ ዝለዕለ ጥርዚ ክነብፅሑ ክንዕብዮ ናይ ኩላትና ፃዕሪ የድሊ መምህር ዮሴፍ ወርቄ ኣብ ምምሃርን ምስትምሃር ወይ ሞያ ትምህርቲ ጥራይ ዘይኮነ ኣብ ስነ ፅሑፍ መቸም ካብ ኤርትራ ትሒዝካ ኣብ ስደት ምስ ወፃኻ እውን ክሪኦ ከለኹ ኣብ ብዙሕ ናይ ስነ ፅሑፍ መደባት ከተሳተፍን ኣብ ሓፈሻዊ ፍልጠት ዘለካ ተመክሮን ብምትርጓም ድዩ ብዝኣከብካዮ ማሕበሬታ ከተካፍል ይርአ እሞ መምህር ዮሴፍ ወርቅን ስነ ፅሑፍን ከመይ ብሓቃሓሽ መፅሓፍ ኣብ 1999 ማለት እዩ ኣብ መሰልጠኒ መምህራን ኣስመራ ከለና ኣብ ዘን ብሕታውያን ጋዜጣታት ከለዋ كم كل جمار مالتي صوصواي نصحفكو دسعق نغرات نصحفكو جميره مالتي ስለዚህ መጀመሪያ ጊዜ ክጽሕፍ ከለኹ ኣብ ጋዜጣ ሓዳስ ኣድማስ مالتي ጽሕፍ ነይረ ክጽሕፍ ከለኹ ከዓ ትዝለኣኮ ጽሑፋት ኮጽ ምስ ጀመረ ወለይ ማት ክጽሕፍ ከም ይኽእል ማለት እዩ ክብል ጀሚረ ብኡቢሉ ምስ ጀመርኮ ኣጋጣሚ ትዝነበረ ባይታ ከንብብን ክጽሕፍን ስለዝሓገዘኒ ዳርጋ 10 ዓመት ድኸውን ማለት እዩ ኣብ ጋዜጣ ኣድማስ ብምጽሓፍ ጀሚረ ማለት እዩ ብድሕሪኡ እንት ዝኽንቱ ብላና ንፈልጦ ማለት እዩ እቲ ትንበሕታውያን ጋዜጣታት ማለት እዩ
سلسته عصوا دحر 2001 ማለት እዩ نوح ግዜ ድኸውን ጠጠው ኢለ ነይረ ብዙሕ ዝተፈላለዩ ሽግራት ስለ ዘጋጥመኒ ማለት እዩ ኣብ ድማስቃ ቋም ኮይነ ይጽሕፍ ስለ ዝነበርኩ ማለት እዩ ብድሕሪኡ ግን ኣብ ድምፂ ሓፋሽ ኤርትራ ሰንበት ምስ ድምፂ ሓፋሽ ከምኡውን ኣብ ህርመት ኣብ ቴሌቪዥን ኤርትራ ሓሊፈ ጽሑፋት የበርክት ነይረ ማለት እዩ ከምዚ ትሪኦ ዘለኻ ኣብ ስደት ምስ መፅና ከዓ ኣብ ፌስቡክ ሓደ እዋን ማለት እዩ ኣገዳሲ ዝበሃል ነዞም መንእሰያት ከዓ ብኣወንታ ክፅልዎም ይኽእል እዩ ዝበልክዎ ጽሑፋት ብዓቕመይ እናተርጎምኩ ክቅርብ ብፍትን ማለት እዩ ስለዚ እዚ ድመስል ማለት እዩ ብዙሕ ደበርክትኩ ነገር የለን ግን ኣብ መገዲ ግን ኣለኹ ማለት እዩ ተስፋ ገምር ከዓ ኣብ ዝሓፂር ግዜ ከዓ መጽሓፍ ሒዘ ምስ መጻኹ ሽዑ ኣበርክተሎ ደየለን ማለት እዩ ንሪኦ መምህር ዮሴፍ ብዛዕባ ኣብ ማሕበራዊ ሚድያን ቋንቋ ትግርኛ ኣጠቃቅማን ዘሎ ወይ ተጠቀምቲ ቋንቋ ትግርኛ ንማሕበራዊ ሚድያ ኣብዚ እዋን እዚ ከመይ ትግምግሞ? ኣዋ ሕጂ እንታይ እዩ እቲ ኣጠቃቅማ ቋንቋ ክንብል ከለና ማለት እዩ ተዛረብቲ ቋንቋ ትግርኛ ንኣጠቃቅማ ማሕበራዊ ሚድያ ኣዋ እንታይ እዩ ኣብ ኣጠቃቅማ ማሕበራዊ ሚድያታት ኩሉ መዓልቲ ሽግራት ኣሎ እዩ እንታይ እዩ ሽግራት ሕጂ ብዙሕ ነገራት ተማሓሸ ይመጽ ዘሎ ማለት እዩ ሰብ ዳርጋ ፍልቅ ሰብ ማለት እዩ ኣብ ሓሳብ ምልውዋጥ እንዳተኮረ ይመጽ ኣሎ ማለት እዩ ኣብ ገሊኡ ድማ ኤክስትሪም ማለት እዩ ናብ ውልቀ መጥቃዕቲ ናብ ጽርፊ ከምኡውን ናብ ካልእ ፈላለይቲ ዝኾኑ ነገራት እንዳተኮረ ይመጽ ዘሎ ማለት እዩ ክንሪኦም ከለና ግን ካብ ሰብ ናብ ሰብ ተጠቃቅማ ፈላለየ እዩ ማለት እዩ ኣዝዮም ብጽቡቕ መገዲ ዝጥቀምሉ ብዙሓት ተስፋ ዝህቡ መንእሰያት ትርኢ ኢኻ ብኡ ተታቢዕኻ ድማ እቲ ዘይመፅሓፉን ክተቋርፁ ይትደልን ማለት እዩ ስለዚ ብሓፈሻ ኣብ ኣጠቃቅማ ሽግራት ኣለና እዩ ጽቡቕ ነገር ከዓ ኣለና ማለት እዩ ዝጽቡቕ ዝጥቀምሉ ሰባት ኣለዉ እዮም ገሊኦም ከዓ ተኸዊሎም ከዓ ንሕማቕ ዘውዕልዎ ነገር ኣለዉ እዮም ስለዚ ብሓፈሻ ክንሪኦ ከለና ግን ሕማቕ ካብ ምጥቃም ንሮሖ ነገር ስለ ዘይብልና ኩሉ ግዜ ብጽቡቕ ማለት እዩ ንኣወንታዊ ዝኾነ ዘተ ወላ እውን ፖለቲካዊ ኣፈላላይ ኣለና እዩ ከም ዘሎ ክንቅበሎም ከለና ሃይማኖታዊ ኣፈላላይ እውን ኣለና እዩ ስለዚ ንዕኡ ክንቅበል ወሲድና ነቲ ዝስማዓና ግን ብስርዓት ማለት እዩ ክንጥቀመሉ ንሕር ተኽኢልና ዝለዓለ ሓሳብ ዝሓዘ ይስዕር ማለት እዩ ኩሉ ግዜ ስለዚ ሓሳብ ብሓሳብ ብምጓት ዝበለፀ መገዲ ስለ ዝኾነ መጻኢ እውን ናብ ህዝቢ ኣሰካፍ ነገራት ከይከይድ መታን ኩሉ ሰብ ናይቲ ዝፅሕፎ ድማ ብዕቱብ ርዩ ሓላፍነት ክወስድ ኣዘኻኽር ማለት እዩ ዝቐረብኮ ሕቶታት በዚ ወዲእ ኣለኹ ብዛዕባ እዚ ጉዳይ እዚ ኣብ ካልእ ዝሰፍሐ ብካልእ ዓውዲ ክንራኸብ ስለ ዝኾንና ንሎሚ እትህቦ መልእኽቲ ተሎ ዕድል ክበካ ንብምሎም ሰራሕተኛታት ኣልኮምፒስ ትግርኛ ኣመስግን ትምምስጋን ዓነ ምሳኹም ስለ ዝፅሕፍ ገለገለ ደይኮነ ከምዚኦም ዓይነት ዕድላት ማለት እዩ ኣብ ዝኸድኩሞ ነገራት ኣብ ዝኾነትኩሞ ቦታ እናፈጠርኩም ተራ ናይ ሓደ ውልቀ ሰብ ኤርትራዊ ማለት እዩ ኣብ ማዕከን ዜና ብምምፃእ ንምልላይ ትገብርዎ ፃዕሪ ቀፅልሉ ኣነ ንእሽቶ ነገር ማለት እዩ ኣበርኪቱ ዘለኹ ብዙሓት ግን ብዘበርከትዎ ማለት እዩ ናብ መስሜዳ ወፂኦም ክዛረቡ ዘይደልዩ ግን ከዓ ኣዝዮም ንፉዓት ኤርትራውያን ኣለውና ጥራሕ ኣብዚ የምትራን ዘለናዮ ከባቢ ብዙሓት ኣለዉ ስለዚ ብወገነ እውን ናብ ማስሜዳ ዝወፅሉ ተመክሮኦም ናብ ሰብ ዘካፍሉ ኣብ ምስራዕ ማለት እዩ ኣብ መፅእ ክሰርሕ ክፍትን እየ ኣብ ካልእ ኩርናዓትና ሽወድን ከዓ ልክዕኹም ኣዝዮም ብሉፃት መንእሰያት ማለት እዩ ተመክሮኦም ናብ ካልኦት ክሓልፍ ዝግብኦ ኣለውና እዮም ክፍተሹ ይግባእ ማለት እዩ ዝሃብኩም ዕድል ብልቢ መስግን ኣቐኒለይ ክብረት ሃበልና ክቡራት ተኸታተልቲ መደብና ምስ መምህር ዮሴፍ ወርቀ ዝገበርናዮ ቃለ መጠይቕ ብፍላይ ከዓ ኣብ ቋንቋ ደ ዝምልከት ንኹዓኻትኩም ተኸታተልቲ መደብና ጥራይ ዘይኮነ ንሕና እውን ሰፊሕ ኣፍልጦ ክህልወና ዝሓገዘ ቃለ መጠይቕ ኣካይድና ኢልና ንኣምን ንስኻትኩም እውን በዚ ዘቕረብናዮን መምህር ዮሴፍ መግለፅና ዓጊብኩም ክትኮኑ ተስፋ እንዳገበርና ምስ መምህር ዮሴፍ ብዛዕባ ቋንቋ ደን ቋንቋ ትግርኛን ጥራይ ዘይኮነ ኣብ ካልእ ዓውድታት ብዙሕን ሰፊሕን ቃለ መጠይቕ ጌርካ ዘይፅገቡ ዕላላት ክንረክብ ከም ንኽእል ኣፀቢቕና ርግፀኛታትን ንፈልጥን ኢና ዝብል እምነት ኣለና ኣብ ቀጻሊ ንገብሮ መሰናድኦ መምህር ዮሴፍ ሎሚ ናይ መጀመሪኡ ናይ መወዳእቱን ክኸውን ኣይኮነን ብዝኣተወልና ቃል መሰረት ኣብ ካልእ መሰናድኦ ክንራኸብ ኢና
ስለመከታተልኩም እንዳመስገና ነዚ መደብ እዚ ዕውት ንኽኸውን ዝተንቀሳቐሱ ምሳይ ገሸ ኣባል ኣልኮምፒስ ሓውና ሳሙኤል ሓጎስ ብሽመይን ብሽም ተኸታተልቲ መደብን እንዳመስገንኩ ደጊምና ንሓውና መምህር ዮሴፍ ወርቀ ምስለ ዝሃበና ሃብታም ተመክሮኡን ኣፍልጡን እንዳመስገንኩ ኣነ መሓር እብርሃም ካብ ኣልኮምፒስ ትግርኛ ንሎሚ ዘዳለናይ ቃለ መጠይቅ ወዲእና ኣለና ንስለ መከታተልኩም እንዳመስገንኩ ኣብ ካልእ ብኻልእ ኣጋጣምን ተመሳሳሊ መደብን ስጋዕ ንራኸብ ሰላም ብሓቂ